ሕራይ፣ ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ እንሆ ሶኒ 6 ሓምለ ተምሃሮ 11 ክፍሊ ትምህርቶም ንክቕፅሉ መምርሒ ሂቡ ኣሎ። ኣብዚ እዋን እዚ ኣብ መስመር ምሳይ ዳይሬክተር ጨንፈር ትምህርቲ ዞባ ደቡብ ኣቶ ሃብተዝጊ ኪዳነ ይርከብ ኣሎ። ብደረጃ ዞባኹም እቲ ንጥፈት ብኸመይ እዩ ብውሑስ ኣገባብ ንኽብገስ ምድላዋት ተገይሩሉ ዘሎ? መጀመርያ ዞባና ሰፊሕ እንድዩ፣ ቁሩብ ሓበሬታ ክኸውን። መዋእለ ህፃናት 181 ዝኾና ኣለዋና፣ መባእታ 295 ዝኾና ኣለዋና፣ ማእኸላይ ደረጃ 96፣ ካልኣይ ደረጃ 29፣ ብድምር 571 ናይ ትምህርቲ ክፋት ኣለዋና። እዚአን ዳርጋ 200,000 ዝኾኑ ተምሃሮ ኣሎ ሒዛ ማለት እዩ። ስለዚ ኣብቲ ናይ ካልኣይ ደረጃ እንተመፂና 29 ቤት ትምህርትታት እየን ዘለዋና። ስለዚ ትምህርቲ በዚ ኮቪድ 19 ምቁራፁ ይዝከር። ስለዚ ትምህርቲ ክጅመር ምውሳኑ ብዕለት 19 ወርሒ 6 እዩ ተሓቢሩና። ስለዚ 19 ወርሒ 6 ምስ ተሓበረና ገበርናዮ ምድላዋት መጀመርያ ዕለት 20 ነቶም ንኡሳን ዞባታት ከምዚ ሓበሬታ ከም ዝበፅሕ ተገይሩ። ምክንያቱ ንሳቶም ካብ ቀረባ ኣብቲ ባይታ ኮይኖም ምስ ዳይሬክተራት ስለ ዝራኸቡ። ስለዚ እንደገና ተምሃሮ፣ መምሃራን ካብ ቦትኦም ርሒቖም ዘለዉ ኣለዉ። ናታቶም ሓበሬታ ስለ ዘገድሰና ካብ ዞባታት ካብ ቤት ትምህርቲ ከም ዝእከብ ገይርና። ምክንያቱ እቲ ናይ ትራንስፖርት እውን ኩሉ ፀገማት ስለ ዘሎ፣ ምክንያቱ ብሕልፊ ገሊኦም ተምሃሮ ካብ ዝመሃርሉ ቦታ ርሒቖም ዝኸዱ ኣለዉ፣ መምሃራን እውን ናብ ስድርኦም ዝኸዱ ኣለዉ። ስለዚ እቲ ሓበሬታ ኣገዳሲ ስለ ዝኾነ ንሱ ካብ ቤት ትምህርትታት ካብ ንኡሳን ዞባታት ከም ዝእከብ ገይርና ማለት እዩ። ንሱ ከዓ ሓበሬታ ናብ ክሳይ ሰዲድና ናብ ሚኒስትሪ ትምህርቲ። ድሕሪ እዚ ዝገበርናዮ ምድላዋት እንታይ እዩ? መጀመርያ እቶም ሓለፍቲ ናይ ጨንፈር ትምህርቲ ዞባታት እውን ምስ ርእሰ መምህራን ኣኼባ ገይሮም እዮም። ምክንያቱ እቲ ሓበሬታ ናቶም ከም ዝመሓላለፍ ተገይሩ ቀልጢፉ። እዚ ተረኣዩ ከምዚ ተታሒዙ ስለ ዘለዎ ኣብ ዞባና ኣርባዕተ ቤት ትምህርቲ ከም ወሽባ ኮይነን ይሰርሓ ኣለዋ። ናይ ሃይስኩል ቤት ትምህርትታት ኣርባዕተ ቤት ትምህርቲ ኣለዋና። ሓንቲ ጾረና ኣላ፣ ክልተ ሰንዓፈ፣ ሓንቲ ኣብ ዓዲ ዃላ፣ ኣርባዕተ ናይ ካልኣይ ደረጃ ቤት ትምህርትታት ከም ወሽባ ኮይነን ይሰርሓ ኣለዋ። ስለዚ እዘን ወሽባ ቤት ትምህርትታት ዝሰርሓ ዘለዋ ሕጂ እዘን ቤት ትምህርቲ እዚኣተን ኣብዚ ሕጂ ግዜ እዚ ተምሃሮ ተቐቢለን ከእንግዳ ኣይክእላን እየን። ምስ ኩነታት፣ ምክንያቱ ምስ ኩነታት መወሸቢ እየን ዘለዋ እውን ተምሃሮ ክተትወና እውን ውስሓብ ኣይኮነን፣ ኣይተረኣየናን ንሕና። ሕጂ ኣማራፂ እንታይ ኢና ወሲድና ንሕና? ኣብ ጥቕኦም ዘለዋ ናይ መባእታ ቤት ትምህርትን ናይ ማእከላይ ደረጃ ቤት ትምህርትን ኣብኣታቶም ተምሃሮ ክመሃሩ ኢና ምድላው ጌርና ዘለና። ፅቡቅ ጌርኩም። ስለዚ እንዳ ጊዮርጊስ ናብ ሃይስኩል እንተለ ኣብ መባእታ ኣላ፣ እቶም ተምሃሮ ኣብኣ ከም ዝውዕዙ፣ ሰንዓፈ ኣላትና ሃይስኩል፣ ካልእ ቤት ትምህርቲ ከም ዝውዕዙ፣ እምባስያስ ቃላት ሓንቲ ቤት ትምህርቲ ከምኡ፣ ከምዚ ናይ ጾረና እውን ከምኡ ኣክሲ ኣለዋና፣ ከምኡ ኢና ከም ዝውዕዙ ጌርና ዘለና። ብኩሉ መዳያት፣ ምክንያቱ ገና እቲ ኣንቲ ኢንፌክሽን ኣይተበለን ዘሎ፣ ስለዚ ቤት ትምህርቲ ተታሒዙ ስለ ዘሎ፣ ምስ ኩሉ ስምዒታት እውን እቶም ተምሃሮ ኣብ ካልእ ቦታ ዝመሃሩ ኢና ተረዲና ዘለና። ካልእ ገይርናዮ ዘለና ናብቲ ክፍልታት ካብኡ ተመሊስና ከዓ ተምሃሮ ሕጂ ከዓ ተምሃሮ ንኣብነት ኣብ ሓንቲ ክፍሊ 50 ክኾኑ ይኽእሉ፣ 60 ክኾኑ ይኽእሉ፣ 70 ክኾኑ ይኽእሉ። ሕጂ እዞም ተምሃሮ እዚኣቶም ብሓንሳብ ክመሃሩ ኣይደለናን ንሕና። ፅቡቅ እዩ። ሕጂ እንታይ ኢና ጌርና ዘለና? ሓንቲ ክፍሊ ናብቶም ብዝሒ ናይ ተምሃሮ ተራእዩ ናብ ክልተ ወይ ናብ ሰለስተ ከም ዝካፈሉ ኢና ጌርናዮ። ስለዚ ኣብ ሓደ ዴስክ ሓደ ተምሃራይ ኮፍ ክብል ኣለዎ። ፅቡቅ እዩ። ስለዚ ምስኡ ተወሳኺ ከዓ ሓደ ዴስክ ጥራሕ ተመራሪሖም ኮፍ ክዝብሉ ዘይኮነ ዚግዛግ ከም ዝቕመጡ። ሓደ ብተፀርሑ እንከሎ ሓደ ኣብ ሓንቲ ክሳይ ኣትሊስት ገለስ ቁሩብ ናይ እዚ ሶሻል ዲስታንስ ዝበሃል ገለስ ኣብኡ ቁሩብ ዝተነብለሉ ኢና ተፈቲና ዘለና። ፅቡቅ እዩ። ሕጂ ሓደ በፀብሒ ክኸውን ከሎ ሓደ ኣብ ሓደ ብድሕሪ ዘሎ ከዓ ኣብቲ ድሕሪ ዝኸውን በቲ ሓደ ወሰን ይኸውን ማለት እዩ። ሕጂ ዚግዛግ ከም ዘብል ገለ ኣብቲ ክላስ ምስ ኣተው ከምዚ ኢና ሒዝናዮ ዘለና። ፅቡቅ። ካብኡ ስለዚ ሓደ ተምሃራይ ከም ዝቕመጥ ጌርና ኣላ። ስለዚ ተቐማምጣ በዚ ከም ዝኸውን ዝተሳት ካልእ እዚ ንክስታይ ናይ ንፅህና ዝምልከት ማይ፣ ሳሙና ወዘተ ወዘተ ኣብ ቤት ትምህርቲ ኣዳልየን ኣለዋ። ምክንያቱ እንታይ እዩ እዚ ኩሉ ግዜ ተምሃራይ ክመፅእ ከሎ ልክዕ ክመፅእ ከሎ ኣብ ገዛ ኣብ ቤት ትምህርቲ ተሓፂቡ ክኣቱ ኣለዎ ናብ ቤት ትምህርቲ። ኦኬ። ክኣቱ ከሎ ኣብ ክላስ ክኣቱ ከሎ ተሓፂቡ ክኣቱ ኣለዎ። መጀመርያ ክኣቱ ከሎ ነፍሲ ወከፍ ተምሃራይ ተሓፂቡ ማይ፣ ሳሙና ገይሩ ተሓፂቡ ክኣቱ ኣለዎ ናብ ክላስ። እንደገና ዕረፍቲ ክወፅኡ እዮም። ዕረፍቲ ምስ ወፁ እውን ተሓፂቦም ክኣትዉ ኣለዎም። ከምኡ ኢና ተዳሊና ዘለና። ስለዚ ዕረፍቲ ምስ ሓዚኦም ክኣትዮም ከዓ እንደገና ክወፁ ከለዉ ገዛ ከዓ ተሓፂቦም ክኸዱ ኢና፣ ከምኡ ኢና ድላት ጌርና ሒዝና ዘለና ሕጂ ንሕና። ስለዚ ኣብ ቤት ትምህርቲ ይኣትዉ ኣለዉ፣ ክኣትዉ ከለዉ ይሕፀቡ፣ ዕረፍቲ ክወፁ ከለዉ እንደገና ይሕፀቡ። ምክንያቱ ምትንኻፍ ስለ ዘሎ ከምኡ እንዳበልና ሒዝና ዘለና ናይ ተምሃሮ ማለት እዩ። ስለዚ ብዝተኻእለ መጠን ብዙሕ ነገራት መሳያ፣ ምክንያቱ ተክሳይ ዝከኣልስ ክንገብር ንፍትን ኣለና ማለት እዩ እቶም ተምሃሮ። ምክንያቱ እቲ ርሕቀት ንሕልዎ ኣለና፣ እቲ ናይ ንፅህና ንሕልዎ ኣለና። ምስኡ ከዓ እቲ ሓበሬታ ከዓ እንዳበልካ ክኸይድ ማለት እዩ። ብወገን እቶም መማህራን እውን ተመሳሳሊ ማለት እዩ። ናይ ምሕፃብ ኣሎ፣ እቲ ናይ ኣልኮል ኣሎ። ምክንያቱ ሓደ መምህር ግን ኣንሻ ክሕፀብ እውን ኣፀጋሚ ስለ ዝኾነ ኣትሊስት ገለ ኣልኮል ሒዙ እንተሒዙ ኣብ ተክሳይ ጅቡ እንተሕልዎ እቲ ኣልኮል እንተሒዙ ገለ ውፅእ ክብል ከሎ ካብታ ክላስ ኢዱ ክደርዛ ክእል እዩ። ምክንያቱ ብዙሕ ምትንኻፍ እዩ፣ ወረቓቕቲ ይሕዝ፣ ምስ ተምሃራይ ይራኸብ፣ ወዘተ ወዘተ ኣሎ። ኣብ ሓደ ዝተሳትመ ሕጂ እውን ተኸስታይ እውን ነብል ኣለና፣ ዘዳለና ኣለና። እዚ ማስክ ንመምሃራይ እውን እንዳዳለና ኢና ዘለና። ምክንያቱ ምስ መምህር ኩሉ ግዜ ዝተናኸፉ፣ እቲ መምህር ብፍላይ እቲ መምህር ገለ ማስክ ከድልዮ እዩ ዝሕሰብ ዝነበረ፣ ዳርጋ ብዙሓት ኣዳሊና ኣለና፣ ኣቢልና ኣለና፣ ማስክ ተምሃራይ ክገብሩ ክስና ነብል ኣለና ማለት እዩ። ስለዚ እቲ ማስክ ነቲ መምህር ከም ዝዳሎ ንገብሮ ኣለና። ካልእ ምስዚ ክጥቀስ ዘለዎ፣ መምሃራን ቤት ትምህርቲ፣ ተምሃሮ ጎስጓስን ከድልዮም እዩ፣ ሓበሬታ እውን ከድልዮም እዩ። እወ። ጥራሕ ከምዚ ጌርካ ጥራሕ ምቕማጥ ዘይኮነ፣ ሕጂ ምስ መጹ ሓበሬታ ከድልዮም እዩ። ብዙሓት ተምሃሮ ከዓ ካብ ዝተፈላለዩ ቦታ እዮም ዝመጹ፣ ንሕና ተምሃሮ ኣለውና። ብሕልፊ ሕጂ ከም በዓል ደቂ መሓመድ እንተርኢና፣ ካብ ብዙሕ ቦታ እዮም ዝመጹ። ኣሕዳር ቤት ስለ ዘላትና፣ ካብ ሙሉእ ዞባ እዮም ዝመጹ። ካብ ጋሽ ባርካ መጹ፣ ካብ ሰሜናዊ ቀይሕ ባሕሪ መጹ፣ ካብ ጨፋት ናይ ጾሮና መጹ፣ ካብ ጭራ ናይ ዝበሃል ዓፈር መጹ፣ ካብ ኩሉ ቦታ፣ ካብ ማይመነ መጹ፣ ካብ ብዙሕ ቦታ እዮም ዝመጹ ናቶም ተምሃሮ። ናብ ቤት ሰውራ ስለ ዘላትና፣ ኣብዚ ሕዳር ቤት ስለ ዘለና። ሕጂ ነዚ እውን ነቶም ተምሃሮ መጀመርያ ክብሉ ከለዉ፣ መጀመርያ ክመጹ ከለዉ እቶም ተምሃሮ ሕጂ ንኣብነት ኣብቲ ዝቕመጥሉ ቦታ ገለ፣ እዚ ናይ ሙቐት ገለ መለክዒ ገለ ከብሉ እዮም፣ ሕክምና ክገብረሎም እዩ። ከብሉ ከሎ ማለት እዩ፣ ሕጂ ኣብቲ ገዝኦም። እንደገና ከዓ ኣብቲ ቤት ትምህርትታት ክመጹ ከዓ፣ ብዙሓት ቤት ትምህርትታት ከዓ ሕጂ ኣብ ሕልፈ ዓዲ ጋር ከም ሓደ መሰላ ኣብቲ ደባት ዘለዋን ከምዚዋት ገለ መደባት ኣለና። ኣብ ክሳይ ኣብ ልክዕ ገለ ከብሉ ከለዉ ኣብቲ ሙቐት ገለ ቸክ ግበር። ሓደ ቅሳነት ይግበርካ እዩ፣ ንኩሉ ቅሳነት ይህበካ እዩ፣ ክሳይ ከብል ከሎ። እወ። ንኩሉ ምክንያቱ እቲ ወዲ ተምሃራይ፣ ተወላዲ ከብል ከሎ ገለ ቅሳነት ኣለዎ፣ እቲ ክሳይ ዕግበት እዩ ዝፈጥረልካ እዩ። ድሕሪ ሽዑ ትገብሮ ምክልኻል ኣብ ቦታ ሃልዩ። ስለዚ መደብ ኣለና ክንገብር ኢና ማለት እዩ። ካልእ ከም ዝበልኳ ተምሃሮ ኣኼባታት ግብር ኣሸጋሪ ስለ ዝኾነ ብሚኒስትሪ ጥዕና ጌርና መምሃራን ኣኼባ ክንገብረሎም ኢና። እቲ ጥዕና ካብ ኣብ በቦቱ ዘለዉ፣ ንኣብነት ኣብ ደቀ ምሓረ ዓዲ ኳላ፣ ዓዲ ኳላ በቤት ትምህርቲ ዘለዉ ገለ ተምሃራን ገለ፣ መምሃራን ቤት ጽሕፈትን ኣኼባ ክግበረሎም እዩ። ነቲ ናይ ጥዕና ብዞባውን ተራኢና፣ ንሳቶም ናይ ንኡሳን ዞባታት ሓቢሮም ኣለዉ፣ እቶም ናይ ሚኒስትሪ ጥዕና በቦቱ ዘሎ ገለ፣ እዚ ኣኼባታት ክግበር እዩ ተምሃራን። ሕጂ እንታይ እቲ ሓሳብ እዚ? መምሃራን ሕጂ ንተምሃሮ ኣኪብካ ሓበሬታ ክትህብ ከቢድ እዩ። ኣኼባ ክትገብር ናይ ተምሃሮ ክትገብር ኣይትኽእልን ኢኻ። ነቲ መምሃራን ግን ርሕቀቶም ሓልዮም ኣኼባ ጌርካ፣ ሓበሬታ ጌርካ፣ መምርሒታት ሂብካ፣ ኣብቲ ፍልጠቶም ከም ዝዓቢ ጌርካ፣ ምስቶም ከኣ ኣብታ ክላስ ኣትዮም ንኸተግብሩ እዩ። እቲ መምህር ማለት፣ እቲ መምህር ሕጂ ኣብታ ክላስ ኣትዩ ገለ ንኸተግብሩ ገለ፣ እዚ ከኣ ተዳሊና ኣለና ማለት እዩ። ምክንያቱ ኦረ እቲ መምሃራን ሕጂ ምስ መበሉ፣ እቲ መምሃራን፣ እቶም ሚኒስትሪ ጥዕና ኣኼባ ገይሩ፣ ስለዚ እንታይ ክገብሩ ከም ዘለዎም፣ እንታይ ጥንቃቐታት ክገብሩ ከም ዘለዎም፣ ተምሃሮ እንታይ ሓበሬታ ከም ዝፈልጡ ዘለዎም፣ ከም ዘለዎም ኣፍልጦ፣ ኩላህና ሜድያ ንከታተል ኣለና። ብዝበለጸ ከኣ፣ እቶም ሰብ ሞያ ክድርዕዎ ከለዋ ዝበለጸ ስለ ዝኸውን እዩ። እዚ ከኣ ሒዝናዮ ኣለና ማለት እዩ። ካልእ፣ ንመምሃራን ኣኼባ ተገይሩ፣ ኩሉ ኣድላይ ነብል ኣለና። ስለዚ፣ ሓንቲ ኩሉ ከም ዝሓበርኩ ከኣ እዩ። ስለዚ፣ ካልእ ከምዚ ኣብ ወገዲብና ዘለና ናይ ጥዕና ዝምልከት፣ ትምሃር ምስ ትምሃር ግን፣ ተምሃራን ኦረዲ ተዳልዮም ኣለዉ። ናይ መምሃራን ሕጽረት ከየጋጥመና እውን፣ እቶም 11 ክፍሊ መምሃራን ጥራሕ ኣይኮነ ጸዊዕና ዘለና። ምክንያቱ መምሃራን ሕጂ ናት ሓንቲ ክላስ ኣብ ክልተ ክንመቕሎ ከለና፣ ኣብዚ ዓበይቲ ቤት ትምህርታት መምሃራን ዝያዳ ከድልዩና እዮም። ስለዚ ዝያዳ ዘድልዩና ናይ 10ይ ናይ 9ይ መምሃራን እውን ከም ዝመጹ ጌርና ኣለና፣ ጸዊዕናዮም ኣለና ማለት እዩ። ገሊኦም ኣብቲ ቤት ትምህርቲ ዘለዉ ኣለዉ፣ ገሊኦም ካብ ጽባሕ ኣስመራ ክብገሱ እዮም፣ ከምኡ ወዘተ ወዘተ በብቦታ ኣፋሒሎም ዘለዉ። ንሕና በቲ መጓዓዝያ ከም ጌርና ከም ጥርንፎም ከኣ ንዘራረብ ኣለና፣ እቲ ዞባታት መካይን ከኣ ንሓታ ኣለና፣ ኣብዚ ምምሕዳራት ዞባታት፣ እዚ ንሳ ዞባታት ኣቢልና ገለ። ስለዚ ከምዚ ኢና መምሃራን ከኣ ካብ ነብል ኣለና። ስለዚ በዚ ኢና ሰሪዕናዮ ዘለና። መምህር ሃብተዝጊ፣ ምናልባሽ ኣብታ ናይ መስርሕ ናይ ምምሃር እንታይ ዓይነት ሜላ ኢኹም ክትክተሉ? ምኽንያቱ እቲ ግዜ ኣዝዩ ጸቢብ እዩ፣ ሓጺር እዩ። ጸቕጢ እውን ዘለዎ ኮይኑ ይስምዓኒ። ምኽንያቱ ተምሃሮ 11 ክፍሊ ምስ ምዃኖም እንታይ ዓይነት ሜላ ክትጥቀሙ ኢኹም ኣብቲ ኣወሃህባ ትምህርቲ? ሕጂ እቲ ኣወሃህባ ትምህርቲ ንሕና መጀመርያ ብዞባ እንታይ ኢና ሰሪዕና ሓሲብና ነርና። ብዞባ ክነብር ከለና ቅድሚ ክስታይ ምርሒታት መዓልታዊ ሸሞንተ ፍሬ ኢና ክነምህሮም ሓሲብና ነርና። ካብ ሰኑይ እስካብ ዓርቢ ሸሞንተ ፍሬ ኣምሂርና ክልተ ግዜ ዕረፍቲ ሃልይዎም ከምኡ ኢና ሰሪዕና ሓሲብና ነርና ብዞባ ደረጃ። ክስታይ ማለት እዩ፣ ክስታይ ኢና። ድሓር ግን ብሃገር ደረጃ ግን ተዋህበና መምርሒ ኣሎ። ኦኬ። ሃገር ደረጃ እንታይ ተሓቢርና ዘሎ ሕጂ ገለ ካብ ሰኑይ ስጋብ ቀዳም ክሰርሕ ከም ዘለና እዩ ተሓቢርና ዘሎ። እወ። ንሕና ቀደም ብሸሞንተ ፍሬ ሰሪዕና ካብ 7:30 ጀሚሮም ስጋብ 1:20 ገጾም ውድእ ኢና ሓሲብና ነርና። ቅድም ዝሓሰብናዮ ሸሞንተ ፍሬ ክመሃሩ፣ ኣርባዓ ፍሬ ክመሃሩ ኢና ሓሲብና ነርና ንሕና። ሕጂ ግን ብሃገር ደረጃ ግን ሓደ ሙሉእ፣ ሓደ ምእኩል ተዋሂቡና ኣሎ። እቲ ምእኩል እንታይ እዩ? ካብ ሰኑይ ስጋብ ቀዳም ክሰርሕ ከም ዘለና። 42 ፍሬ ክመሃሩ እዮም እቶም ተምሃሮ ማለት እዩ። ክልተ ፍሬ ዝውስኹ። ካልእ እዚ ናይ FHC፣ SST፣ ላይፍ ስኪል ወዘተ ዝበሃል ትምህርቲ ተሪፎም ኣለዉ። ተሪፉ ኣለዎ። እዚኦም ከኣ ናብቲ ተደሪቡ ኣሎ። ናብ ናይ እንግሊሽ፣ ናብ ማት፣ ናይ ፊዚክስ፣ ናብ ካልእ ዓይነት ኣገዳሲ ትምህርቲ ዝበሃሉ ናብ ማትሪክ ዝወስድዎ ተደሪቡ ኣሎ። እወ። ሕጂ ምስዚስ እቲ ፖሊስ ዳርጋ ሕጂ ንሕና ናይ ቀልጢፍና ወዲእናስ ድግማዊ ዕድል ክህልዎም እዩ። ናይ 11 ቁሩብ ክተናኽፉ ክእሉ እዮም ዝብል ተስፋ እዩ ዘለና። መምህር፣ ምስኣ እስከ ናይ ተምሃሮ ምትእኽኻብ ከይህሉ፣ ምቁጽጻር እውን ስለ ዘድልዮ ማለት እዩ። ኣብዚ ናይ ምቁጽጻር፣ ኣብዚ ናይ ስነ ምግባርን ስነ ስርዓትን እንታይ ዓይነት ሜላ ክትክተሉ ኢኹም? ሕጂ እንታይ ክንገብር፣ እቶም መምሃራን ዘበልና ሓበሬታ እንተሂብናዮም፣ እቶም መምሃራን ሕጂ ገለ ካብዚ ክሳይ ኣብቲ ዕረፍቲ ወጺኦም ካይዳ ክተኣኻኸቡ ይብሉ። ሕጂ ናቶም መምሃራን ሓበሬታ ክህቦም እዮም፣ ኣይትብታ ክላስ። እወ። ሕጂ እቶም ተምሃሮ ኸኣ በቲ ሓንቲ ኮርነር ጫፍ ጫፍ ከነብሎም ከነቐምጦም ከለና ንነግሮም ኣለና ማለት እዩ። ሓደ ሓደ ኣብቲ ሓንቲ ጸግዒ ከነቐምጦ ከለና፣ ሓደ በቲ ሓንቲ ጫፍ ከብሎ ከለዎ፣ እቲ ርሕቀት ንሕበሉ ከለና፣ እቲ ተምሃራይ እንታይ ከነምህሮ ዘለናስ ኣብ ግብሪ ነርእዮ ኣለና ማለት እዩ። ስለዚ እንታይ ማለት እዩ? ምስቲ ጸቕጡ ዘሎ፣ ድሕሪኡ ዘሎ ከይራኸብ እንዳሓሰብና ከለና፣ ኣብ ደገ ኣይትራኸቡ ንብሎም ኣለና ማለት እዩ። ሕጂ ብኩሉ ሓበሬታ ነሕልፍ ኣለና፣ ብግብሪ እውን ነሪኦም ኣለና እቶም ቆልዑት። እወ። ስለዚ እንታይ ማለት እዩ፣ ምስ ዕረፍቲ ምስ ወፁ እውን እቶም ተምሃሮ ከምኡ ምስ ተባይ ከይገብሩ፣ ሓበሬታ ከይገብሩ እውን ንሱ ክነብል ኢና፣ ምስ ነተሓሳስብ ዘለና። ሕጂ ምስ መስርሕ ከዓ ንሪኦ ንኸውን፣ ክንሪኦ ኢና፣ ክፍታይ እንዳገምገምና፣ ድሕሪ ኣዝዩ ኣፀቢቑ ኮይኑ፣ maybe ተወሰነ ኣብ ዕረፍቲ ዝገብርሉ፣ ተወሰነ ኣብ ዝበሉ ግዜ እውን ክንወስድ ክንጥቀም ንኽእል ኢና ተኸታሊ። ኣብታ ናይ ደቀምሓረ ዘላ ኣሕዳሪ ቤት ትምህርቲ፣ ቁሩብ ኣብኣ ክብድ ዝበለ ስራሕ ዘድልያ ኮይኑ ይስምዓኒ እሞ፣ ኣብኣ እንታይ ዓይነት ሜላ ክትክተሉ ወሲንኩም ኣለኹም መምህር? ሕጂ ንሳቶም ካብ እታ ናይ ደቀምሓረ ቤት ትምህርቲ ሶሻል ሳይንስ ቁሩብ መደቀሲ እዮም ክሳይን፣ ሕጂ እኳ እቲ ኣሕዳሪ ቤት ትምህርቲ እኳ ምሳና ኣብ ትሕቲ ዞባ ኣይኮነን እንጂ ምስ ሚኒስትሪ ትምህርቲ ይርከቡ ዝበለፀ። ኦኬ፣ እሺ። ዝበለፀ ክሳይ ግን ከመይ ግን ተምሃሮ ሕጂ ንኣብነት መጀመርያ 11 ክፍሊ ጥራሕ ዝቕበሉ ዘለዉ። እዋ። እቶም ታሽዓይን 10 ይቅበሉን ኣለዉ። እዋ። ሕጂ ግን ናይ ክስታይ ይመፁ ኣለዉ፣ ናይ ሰሜናዊ ባሕሪ ግን ይመፁን ኣለዉ። እዋ፣ እዋ። ይመፁን ኣለዉ፣ 11 ይመፁን ኣለዉ። እዋ፣ እዋ። ስለዚ ሕጂ እቶም ክስታይ ናይ ቤት ትምህርቲ ገለ ምስ ዘሎ ኣስፋሕ ኣቢሉ ገለ ኣስፋሕ ኣቢሉ ይቐምጦም ኮና ንብል ገለ። ምክንያቱ መጀመርያ ክመፁ ከለዉ ግን ንሳቶም ክኣትዉ ከለዉ መጀመርያ ኣብታ ቤት ትምህርቲ ክመፁ ከለዉ ካብ ማኪና ክወርዱ ከለዉ እቲ ክስታይ ቸክ ክግበሩ እዮም። እዚ ናይ ረስኒ። ናይ ረስኒ ገለ። ካብ ማኪና ክወርዱ ከለዉስ ቅድሚ ናይ ረስኒ ቸክ ክገብሩ እዮም። ፅቡቅ። ካልእ እንታይ ኩሉ ግዜ ክጥምቶ ዘለና ንመምሃራን ከዓ ኣዌር ክንገብሮም ንሕና እንታይ ኢና ንገብሮ ንፈልጥ ነብሮ። ዝኾነ ኣብ ቤት ትምህርቲ ዝኾነ ክረአ ከሎ ቀልጢፍካ ጥራሕ ሪፖርት ክግበር ኣሎ፣ እቲ ቆልዓ ክእል ኣለዎ እዩ። ምክንያቱ ወይና ከም ዘፅና ይፈልጦ ኢና። ዋላ ዝኾነ ረስኒ፣ ዝኾነ ፀገማት፣ ዝኾነ ሓበሬታ እንተድዩ ገለ ቀልጢፉ እቲ ቆልዓ እልይ ኣቢልካ ንሕክምና ሓቢርካ ገለ ክኸይድ ኣለዎ። ምክንያቱ ግዜ ኮነ የብልና ኢና ንብል ኢና ዘለና። ዋላ ቅድም እውን ቅድሚ ምዕፃው ቤት ትምህርቲ እውን እዚ መደባት እዚ ኩሉ ተቢልና ተዛቲናሉ ሰሪሕናሉ ጀሚርና ነርና ኢና። ቅድሚ ምዕፃው ቤት ትምህርቲ እውን። እዚ ብላ። ምስ ርሕቀት ናይ ቦታ ብፍላይ ንተምሃሮ ፀገማት ከየኸትል ገለ ክትክተልዎ ዝሓሰብኩሞ ፍሉይ ሜላ ህሉ ዶ ኾን መምህር ተዝጊ? ናይ ርሑቕ ኣብ ርሑቕ ዘለዉ ተምሃሮ። እዎ፣ መፂና ሕጂ ከነብላ ኢና። ሕጂ ንሱ እቶም ተምሃሮ ሕጂ ኣብ ሓደ ሓደ ቤት ትምህርቲ ዋላ እውን ከምዚ ናይ ቁርቲ ናይ ህዝቢ ኣዋፅዎ ስለ እዚ እኽሊ ኣዋፂኡ ዝነበረ ቤት ትምህርቲ ኣለዋ። ብዙሕ ምግብና ቤት ትምህርታት ዝምግባ፣ ቤት ትምህርቲ መምሃራን ዝምግባ ኣለዋና። ሕጂ እዚኣ ግን ከም ተመክሮ ግን ከመይ ኣቢልና ከም ንሪኣ ግን ምስ ኩነታት ኣቢልና ግን እናፅናዕካ ዝግበር እዩ ሕጂ። ምክንያቱ ምስ ናይ ቁጠባ ናይ ገለ ክሳይ ገለ እዋ። ሕጂ ክንደይ ተምሃሮ እዮም ገጠር ዝመፁ፣ ክንደይ ዓቕሚ ዘይብሎም ገለ እንዳረኣና ከም ንገብሮ ኩነታት ክኸይድ እዩ። ምክንያቱ ድሕሪ ናይ ገዛ መፀገም ኣልዎም፣ ናይ ገለ ኣልዎም ቤት ትምህርታት ከዓ ክፉታት ስለ ጥርሑ ቤት ትምህርታት ስለ ዘለና እዋ። ከምኡታት ግን ክንጥምቶ ንኽእል ኢና፣ ክስታይ ክነብሎ ንኽእል። ኦኬ። ሕጂ ብወገንና ምናልባሽ እቲ ተምሃሮ ኣብ ጭንቀት ከይኣትዉ ምናልባሽ ፍሉይ ኣተሓሕዛ ከምዚ ምርሓቑ፣ ምስ ተምሃሮ ከይራኸቡ ብሰንኪ እቲ ሕማም ማለት እዩ። ስነ ኣእምሮኣዊ ፀገማት ከየጨንቖም ምእንቲ ኣብዚ መዳያት እዚ ገለ ዝሓሰብኩሞ ጉዳያት ኣሎ ዶ መምህር? ሕጂ እቶም ቆልዑት እዞም ተምሃሮ ናይ ሃይስኩል እንድዮም። እዋ። እቲ ኣፍልጦም ዳርጋ ላዕሊ እዩ። ናቱ እቲ ሃይስኩል ናይ እሽቶ ክሳይ ኣፍልጦም ዳርጋ ላዕሊ እዮም። ካብዚ ክሳይ ምሻልካ ኣለካ እቶም መንእሰያት ሕጂ ዘለዉ እኳ ብክሳይ ኣዝዮም በላሕቲ ሓያላት እዮም። ኩሉ ፈልጡ እዮም። ፅቡቅ። ሕጂ እንታይ ክብል እየ ደልየ? እቲ ኩሉ እቲ ኣፍልጦ ኣለዎም፣ ርድኢት ኣለዎም። ስለዚ ከተብሎም ከለኻ፣ እቲ ቤት ትምህርቲ ክትሕብሮም ከለኻ፣ ቅድሚ ጀሚርና እያ ዝነበርና፣ ቅድሚ እቲ ምጅማር እዚ ምዕፃውና ኣቢልና ስለ ዝነበርና፣ ሕጂ ከነብሎም ከለና፣ ኣብኡስ ብዙሕ ድሓን ክህሉ ክእል እዩ፣ ግን እቲ ምኽሪ ግን፣ እቲ መምሃራን ግን ምኽሪ ኣኼባ ክንገብረሎም ከለና እንታይ፣ እቲ መምህር ብቐጥታ ጋይድ ገብሮ፣ ምክንያቱ መምህር ጋይድ ኣብ ነፍሲ ወከፍ መምህር ይኣቱ ስለ ዘሎ፣ ኣብ ነፍሲ ወከፍ ፐሬድ ይኣቱ ስለ ዘሎ፣ እቲ ፀገማቶም እንዳላለየ፣ ኩነታት እንዳሓበሮም፣ ክርድኡ ከም ዘለዎም፣ ክጭነቑ ከም ዘይብሎም፣ ዋላ ሓንቲ ከም ዘይብሉ ገለ እንዳበለ ገለስ፣ ምክንያቱ ሓደ ምጥንቃቕ ከም ዘድልዮም፣ ምጥንቃቕ ከም ዘድልዮም ኣገዳሲ እዩ። እዋ። ግን ጭንቀት ግን ክሕዞም ከም ዘይብሉ፣ ምጥንቃቕ ኣገዳሲ ምዃኑ፣ ጭንቀት ግን ክሕዞም ከም ዘይብሉ ግን ነቲ መምሃራን ኣፍሊጡ ኣፍልጦ ከም ዝሓዝዝ ጌርና በቲ ሚኒስትሪ ጥዕና እውን ሓገዝ ሓቲትና ኣለና። ስለዚ እቲ መምህር ከዓ ኣብቲ ክላስ ኣትዩ ከዓ ዝቐረባ ጋይድ እንዳገበረ ከም ጋይድ፣ ጋይዳንስ ኮይኑ ዝሰርሕ ሰብ መምህር እዚ ዋላ ክንሰርሓሉ ኢና ከብድና ዘለና። ሕራይ፣ መምህር ህብተዝጊ፣ ኣብ መወዳእታ፣ ንኹሎም ብፍላይ ምሳኻትኩም ተሓባቢሮም ክሰርሑሉ ዝግብኦም መሻርክትኩም ሕክምና ኣለዉ፣ ናይ ፀጥታ ትካላት ኣለዉ፣ ናይ ኮሚቴ ወለዲ ኣለዉ፣ ካልኦት እውን ከምኡ ምሳኹም ንዝተሓባበሩ፣ መልእኽቲ ከተመሓላልፈሎም በዚ ኣጋጣሚ። ሕጂ እንታይ ይኹን ዘሎ ኣብ መጀመርያ ሕጂ እኳ ምስ ማሕበራዊ ኣገልግሎት፣ ምስ ኣብ ዞባ እኳ ማሕበራዊ ኣገልግሎት ኣለና፣ ማሕበራዊ ኣገልግሎት ምስ ናይ ሚኒስትሪ ጥዕና እኳ ብሓባር ርክብ ጌርና ነርና። እቲ ናይ ማሕበራዊ ኣገልግሎት ናይ ዞባ ኣለና፣ ናይ ሚኒስትሪ ጥዕና ናይ ዞባ ኣለዉ፣ ሓንሳብ ኮይና ርክባት ጌርና ነርና፣ ኩሉ ተዛሪብናሉ ኢና፣ እዚ ከመይ ኣትሓዚ ዝምልከት። ሕጂ ከዓ እንታይ ይኹን ዝደሊ፣ ምክንያቱ እዚ ስራሕ እዚ ናይ ኩላህና እዩ፣ ትምህርቲ ናይ ኩሉ እዩ፣ ናይ ሚኒስትሪ ትምህርቲ ጥራሕ ኣይኮነን። እንደገና እዚ ሕጂ ኣጋጢሙና ዘሎ ከዓ ናይ ኩሉ ገለ ናይ ሕብረተሰብ ሸኪም መፂና ዘሎ፣ እዚ ሕማም መፂና ዘሎ። ስለዚ እንታይ ይኹን ዝደሊ፣ ኩሉ ናይ ጸጥታ ትካል ይኹን፣ ምምሕዳር ይኹን፣ ወለዲ ይኹን፣ ኩሉ ገለ ምትሕብባር ይገብር ኣሎ። ካልእ ግን ኩሉ ግዜ እቲ ፈሪህና ንሕዞ ዘይኮነ ጥንቃቐታት ጥራሕ ክንገብር ከም ዘለና እያ። ወለዲ ኣብ ደቅና ኣብ መገዲ ኣብ ንረኽቦም ገለ ኩላህና ገለ ጥንቃቐታት ክንገብር ከም ዘለና ንሱ ሕብረተሰብ ከም ዘለና። ምክንያቱ ጥንቃቐታት እዩ። ምጭናቕ ኣገዳሲ ኣይኮነን። ምክንያቱ ዝበት ምጭናቕ ኣገዳሲ ኣይኮነን፣ ምናይ ዝርብሸካ ግን ጥንቃቐታትን ከም ዘገድስ። ኣብ ዝኾነ ግዜ መስርሕና ምጥንቃቕ፣ ምክንያቱ እዚ ክሓልፍ እዩ፣ እዚ ሕማም እዚ ክሓልፍ እዩ። ምክንያቱ ከም ክሳብ ውሕሉል ኣመራርሓ ናይቲ መንግስቲ ከማን ሕጂ ገለ ኣብ ደሓን ደረጃ ኢና ዘለና ኢና ንብል ንሕና። ስለዚ ናቲ ኩላትና ተጠንቂቕና ከዓ ክንብድሆ ኢና ዝብል ሓሳብ እዩ ዘለና። ላዕለዋይ ዳይሬክተር ጨንፈር ትምህርቲ ዞባ ደቡብ ኣቶ ሃብተዝጊ ኪዳነ፣ ስለቲ ዝሃብካኒ ሓበሬታ ብልቢ እየ ዘመስግን። ሰናይ ምጅማር ክገብረልኩም ድማ ይምነ። የቐንየለይ። እሺ፣ የቐንየልና። ሕራይ፣ ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ ኣብ ተመሳሳሊ ኣርእስቲ ኢና ንርከብ ዘለና። ካብ ዞባ ደቡብ ናብ ዞባ ደቡባዊ ቀይሕ ባሕሪ ኢና ንወስደኩም። ምስ ሓላፊ ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ናብ ዘካየድናዮ ዝርርብ። ሕራይ፣ ኣቶ ሓጎስ፣ ከም ዝዝከር፣ ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ሰኑይ 6 ሓምለ ተምሃሮ 11 ክፍሊ ትምህርቶም ክቕጽሉ መምርሒ ሂቡ ኣሎ። ብደረጃ ዞባኹም እቲ ንጥፈት ብኸመይ እዩ ብውሑስ ኣገባብ ንክቕጽል ምድላዋት ጌርኩም ዘለኹም? እወ፣ እቲ መምርሒ ካብ ዝመጽእ፣ እቲ ቀዳማይ ኣብ ወርሒ 3፣ 27 ምስ ተቋረጸ፣ ሕጂ ናይ ወርሒ 7 ዕለት 6 ንምክያድ ተባሂሉ፣ ኣብ ዞባና ምናልባት ቁሩብ ፍልይ ዘብሎ፣ እቶም መምሃራን ብምሉኦም ኣብቲ ቦታ ናይ ሰለስቲኤን ካልኣይ ደረጃ ዘለዎ ናይ ቤት ትምህርቲ ዓሰብ፣ ናይ ቤት ትምህርቲ ጢዖ፣ ናይ ቤት ትምህርቲ ኣፋምቦ ኣብ ቦትኦም ስለ ዝጸንሑ፣ ነቲ ምጅማርን ነቲ ምድላውን ብዙሕ ጸገም ስለ ዘይነበረ፣ ዳርጋ ኩለን እተን ቤት ትምህርታት ኣብ ዝሓለፈ እዘን ክልተ መዓልታት እዚአን ዕለት 3ን 4ን ኣብ ምጅማርን ኣብ ምድላዋትን ተምሃሮን ድሮ እውን ኣብ ክላስ ኣትዮም ኣብ ምቅራብ ኩሉ ነገራት ከም ዘለዉ ኢና ሕጂ ጌርና ዘለና። እስከ ኣቶ ሓጎስ፣ ከመይ ዓይነት ሜላ ኢኹም ክትክተሉ? እቲ ክላስ ብኸመይ ኢኹም ክትሕዝዎ? ኣብ ተምሃሮ እትገብርዎ ስራሕ ከመይ ዓይነት ክኸውን እዩ? መማህራን ከመይ ዝኣመሰለ ምቅርራባት እዮም ክገብሩ? ዝርዝር ብዝበለ መንገዲ ክትርእየለይ። እወ፣ ነዚ ምድላው ንምግባር ኣብ ሰለስቲኤን ካልኣይ ደረጃ ዘለዋ፣ ናይ ጢዖ፣ ናይ ኣፋምቦ፣ ናይ ዓሰብ ዘለዋ ካልኣይ ደረጃ፣ ነቶም መምሃራን ብሓባር ኮፍ ኢልና ተዛቲና፣ ነፍሲ ወከፍ መምህር እንታይ እዩ ክግበር ዘሎ ምጥንቃቓት፣ ኣብ ተምሃሮ እንታይ እዩ ክካየድ ዘለዎ፣ ተፈናቲትካ ይኹን ካልእ ነገራት ክግበር ዘሎ ነገራት ብደቂቕ ተዛቲና፣ እቲ ሕጂ ጌርናዮ ዘለና፣ ብፍላይ ንኣብነት ኣብ ዓሰብ ምስ ንርኢ፣ ሓንቲ ክላስ 50 ሰብ ዝነበረት ኣብ ክልተ ኢና ንመቕላ። ሓደ ተምሃራይ ሓንቲ ኮፍ መበሊ ጥራሕ እዩ ዝሕዝ። እታ ሓንቲ ክላስ ዝነበረት ኣብ ክልተ እናመቐልና፣ ነተን ዝነበራ ሴክሽናት ብዳብል እናወሰድና፣ ኩሉ ተምሃራይ ተፈናቲቱ ከም ዝመሃርን ምጥንቃቓት ከኣ ንምግባር፣ ምናልባት ኣብ ናይ ዓሰብ ብዝሓለፈ ሓሙስ ንምጥንቃቕ ዝምልከት ምስ ሚኒስትሪ ጥዕና ተረዳዲእና፣ ሚኒስትሪ ጥዕና ከኣ ክኢላ ናቶም ሰዲዶም ነቶም ተምሃሮ ተፈናቲቶም ሰሚናር ብምግባር ነቲ ኦረንቴሽን ንጥንቃቐን ንኩሉ ነገራትን ከም ዝወሃብ ተገይሩ፣ እቲ ክላስ ከኣኒ ዳርጋ ብወግዒ ትማሊ ጀሚርና ኣለና። ሕራይ፣ ኣቶ ሓጎስ፣ ብፍላይ እቲ ናይ ክላስ ኣወሃህባ ኣገባብኩም ከመይ ይኸውን? ከመይ ዓይነት ክላስ ኣወቢኩም? ምስቲ ብፍላይ ክሊማ ናትኩም ቁሩብ ክብድ ስለ ዝብል ኣብዚ እዋን እዚ ኩሉ ከመይ ኢኹም ኣጠዓዒምኩሞ ዘለኹም? እዚ ምናልባት ናይ ዞባ ቀይሕ ባሕሪ ፍሉይነት ዝገብሮ እቲ ከቢድ ሙቐት ምህላው እዩ ኣብዚ እዋን እዚ። ብፍላይ ከኣ ሕጂ ወርሒ 7 እቲ ዝኸበደ እዋን ናይ ሙቐት ኣብዚ ውሽጢ ዞባ ምህላው። እወ። ዝኾነ ኮይኑ ግን ሓደ ካብቲ ተጠቒምናሉ ዘለና ኣብ ኣፋምቦ ዘሎ ቦታ ቁሩብ ዝሓሸ ስለ ዝኾነ፣ እቶም ተምሃሮ እውን ውሑዳት ስለ ዝኾኑ ኣብ ክላሳት ተመቓቒሎም ተፈናቲቶም ከም ዝመሃሩ ኮይኑ ኣሎ። እቲ ናይ ዓሰብ ዘሎ ብፍላይ ግን ኣብ ዝሓሸ ካብቲ ዝነበሮ ቤት ትምህርቲ ኣብቲ ማእከላይ ከተማ ውሽጢ ዘሎ ከም ዝኾን ኮይኑ፣ ክላሳት ገፊሕን ብምሉእ ቬንቲሌተራት ከኣኒ ኣብ ውሽጢ ዝሓለፈ መዓልታት ከም ዝጽገን እናተገብረ፣ እቲ ናይ ሃሩር ኩነታት ቁሩብ ክጻወሩሉ ዝኽእሉ ናይ ቬንቲሌተር ከም ዝህሉ ተገይሩ። እንተዘይኮነ ግን እቲ ንሕና ሕጂ ከም ኣማራጺ ተጠቒምና ዘለና ብንግሆ ከም ዝጅምሩ ተገይሩ ኣሎ። ጽቡቕ፣ ኦኬ። ጸሓይ ከይሃስዮም ብንግሆ ከም ዝጅምሩ፣ ነቲ ከምቲ ቅድም ኣቢሉ እውን ኣብ ሚኒስትሪ ትምህርቲ ዝሃቦ እተን ዝተርፋ ዓይነት ትምህርቲ ተሪፈን ኣለዋ። ከም ዝመሃርዎን ከኣኒ ከም ዝመሃርዎን ተገይሩ ከኣ እቲ ናይ ምውዳባት ናይ ቤት ትምህርቲ ይካየድ ኣሎ። ተምሃሮ ምትንኻፍ ከወግዱ እንታይ ዓይነት ሜላ ክትጥቀሙ ኢኹም? ኣብዚኣ ከምቲ ኣቐድም ኣቢለ ዝበልኳ ኣብ ናይ ዓሰብ ዋላ ኣብቲ ናይ ካልእ ዘለዉ ከምኡ ክካየድ እዩ። ብፍላይ ናይ ዓሰብ ግን መታን ተምሃራይ ንኩሉ ነገራት ናይ ኣካይድኡ ክፈልጥ ኣብ ክኢላ ናይ ሚኒስትሪ ጥዕና ብምምጻእ ነቲ ኣወሃህባ ናይ ትምህርቲ ንኩሉ ጥንቃቄታት ነቲ ኣብ ውሽጢ ቤት ትምህርትታት ኩሉ ዝግብኦ ድሕነት ዝምልከት ብምሉእ ተዋሂቦም ተምሃራይ ከኣ ነዚ ንምልካት ተባሂሉ ኣብ ነፍሲ ወከፍ ኮሪደራት ናይተን ቤት ትምህርትታት ዘለዋ፣ እተን ክላሳት ዘለዋ ማይ ሲስቶ መሊእና ናይ ምሉእ ናይ ጽሬትን ካልእ ነገራትን ከም ዝዳሎ ኮይኑ፣ እወ። ነፍሲ ወከፍ ተምሃራይ ከኣ ካብዚ ንምጥንቃቕ ተባሂሉ ተፈናቲቱን ኩሉ ነገራት ክኸይድ ከም ዘሎ ከኣ መምሃራን ከኣ ምሉእ ምክትታል ንምግባር ሓደ ካብቲ ምሉእ ሓበሬታ ተዋሂብዎም ዘሎ እዩ። ኣብቲ ክላስ ምናልባሽ ከክንደይ ንውሓት ክህልዎ እዩ? ሓደ ክላስ ከመይ እዩ ክሕዝ? ምናልባት ወጋሕታ ክትጅምሩ ከለኹም ሰዓት ክንደይ ኢኹም ትውድኡ? እወ፣ ሕጂ እቲ ንጅምሮ ዘለና ሕጂ ንግሆ ሰዓት 7 እዮም ዝመጹ ዘለዉ ተምሃሮ። እቲ ምፍንታት ዝበሃል ኣብቲ ክላስ ከኣ በቲ ኖርማል ዝኸድዎ ዝነበሩ ናይ 50፣ 50 ገለን ኣብ ሓደ ክላስ ዝነበረ ተፈናቲቶም ነፍሲ ወከፍ ዴስክ ሓደ ተምሃራይ ጥራሕ እዩ። እተን ዴስክታት ከኣ ነንሕድሕዱ ክፈናተት ከሎ ዳርጋ ከባቢ ናይ 1 ሜትሮ ኣለዎ ማለት እዩ ኣብ መንጎ። ሕጂ ብኸምዚ ገይሩ እዩ ኩለን ክላሳት ተፈናቲተን ዘለዋ። ካብ መሻርኽቲ እንታይ ትጽበዩ፣ ኣቶ ሓጎስ ኣድሓና፣ እንታይ ትጽበዩ ካብ መሻርኽትኹም? ሕጂ ምስ መሻርኽቲ ኮይና ኢና ንሰርሖ ዘለና። ሓደ ብዓብዪ እቲ ምምሕዳር ነቲ ኩሉ ነገራት ኣብ ጎንና ኮይኑ ዋላ ምስቲ እቲ ሓበሬታን ኩሉ ነገራትን ተማይጥና ንገብር ዘለና። ካልኣይ ካብ ሚኒስትሪ ጥዕና ብዓብዩ ዓቢ ተራ ምጻት ዘለዉ ክኢላታት ኣምጺኦም ነቲ ዝካየድ ዝግበር ኣሎ። ብፍላይ ከኣ ኣቐድም ኣቢሉ ቅድሚ ሓደ መዓልቲ ከኣ ዳርጋ ብምሉእ እቲ ክላሳት ከም ዝንጸግ ብመድሃኒት ተገይሩ፣ ዋላ እውን እቲ ናይ መንጸግን ካብቶም መምሃራን ናትና ዘለዉ እውን ነቲ ሓበሬታ ናይ መነጻጸጋን ኩሉ ተዋሂቦም ነቲ ምንጻግ ናይ ቤት ትምህርትታት ከም ተኻየደ። ካልኣይ ከኣ ብናይ ወገን ናይ ፖሊስ እውን ገዛእ ርእሶም ሎሚ ንግሆ ሰዓት 7:20 ካብ ናይ መደበር ፖሊስ መጺኦም ነቲ ጥንቃቄታት፣ ድሕነት፣ ሓለዋታት፣ ምፍንታታት ኣብ ክትወጽእ ከለኻ ንድሕነት ናይ ኩሉ ካብ ትምህርቲ ምስ ወጻእካ ኣብ ከተማታት ዝግበር ዘሎ ነገራት ከኣ ሎሚ ንግሆ ከኣ ከም ዝወሃብ ተገይሩ። ብጣዕሚ ጽቡቕ እዩ። በዚ ኣጋጣሚ ብፍላይ ኣነ ምናልባሽ ንስኻትኩም ዘለኹሞ ከባቢ ምስቲ ዶብ ከም ምዃኑ መጠን ምስ ጎረባብትና እውን ብቐረባ ዘተኣሳስረና ከም ምዃኑ መጠን ተምሃሮ ነዚ ተረዲኦም ስነ ኣእምሮኣዊ ምቅርራባት ንክገብሩ ብመንገድኹም ተካይድዎ ዘለኹም ስራሕ እንታይ ይመስል? እዚ ብዓብዩ እቲ ማዕከናት ናይ ዜና ናይ ዝህቦ ዘሎ ኩሉ ምክትታል ግበር እንድዩ። ብፍላይ ግን ኣባና ንተምሃሮ ሓደ ካብቲ ኣተኩርና ኮፍ ኢልና ምስ መምሃራን ተዛረብናሉ፣ ናይ ተምሃሮ ኩሉ ነገራት ንድሕነቶም ኩሉ፣ ምክንያቱ ካብ ዝተፈላለዩ ቦታታት ናይቲ ምምሕዳር ከባቢታት ዘለዉ እውን ዝመፁ ተምሃሮ ስለ ዘለዉ፣ ነቲ ምትእኽኻብን ነቲ ኩሉ ነገራትን ብፍላይ ከኣኒ ኣባና ሓንቲ ትፈልያ ናይ ቦርዲን ተምሃሮ ስለ ዘለዉና፣ እቶም ናይ ቦርዲን ተምሃሮ ከኣ ኣብ ጽሬቶም፣ ኣብ ኣተሓሕዝኦም ኩሉ ነገራት ከኣ ብኸመይ ክኸይድ ከም ዘለዎ እቲ ኩሉ ነገራት ምድላዋት ብወገን ናይ ሚኒስትሪ ትምህርቲ ከም ዝካየድ ይኸውን ኣሎ። ስለዚ ነቲ ምድላው ናይ ኩሉ ዝበሃል ዘሎ ንሕና ዓቲብና ከም ዝሰርሓሉ ዘለና ሓደ ነሱ እዩ። ብፍላይ ከኣ ኣብቲ ዶብ ከም ዘለና መጠን ብጅቡቲ ይኹን ብየመን ይኹን ብናይ ኢትዮጵያ ብዝኾነ ነገራት ከኣ ኩሉ እቲ ትካላት ዘለዋ ናይ ጸጥታ ይኹን ናይ ሕክምና ይኹን ናይ ካልእ ብዕቱብ ሒዞሞ ስለ ዘለዉ ዳርጋ ብዙሕ ከቢድ ዘስግኣና ነገራት ኣይክህሉን። ንተራ ወለዲ ተትጥምተለይ ደስ ምበለኒ። ሓጎስ ኣድሓና፣ ሓላፊ ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ። ሕጂ ናይ ወለዲ ብመሰረቱ ብሕክምናን ሓደ ናይ ኮሚቴ ጎስጓስ ኣብቲ ከተማን ኣብቲ ዞባን ስለ ዘሎ፣ ብፍላይ ከኣ እቲ ናይ ከተማ ኣብ ውሽጢ ናይ ዓሰብ ጽቡቕ ዝኾነ ጎስጓስ ኣብ ህዝብን ኣብ ወለድን ይካየድ ስለ ዘሎ፣ ንሕና ከኣ ነቶም ተምሃሮ ኣብዛ ናይ ሰሚናር ኣብ ዝገበርናሎም ብሓሙስን ብፍላይ ከኣ ሎም መዓልትን እዚ ሓበሬታ ዝወሃቦ ዘለዉ ንተምሃሮ ጥራሕ ዘይኮነስ፣ እቶም ተምሃሮ እውን ኣብ ወለዲ ከይዶም ነዚ ጎስጓሳት እዚ ክወሃቡ ከም ዘለዎም በቶም ክኢላታት ተዋሂቡ ስለ ዘሎ፣ ሓደ ካብቲ ጎስጓስ እዩ። ብዓቢኡ እውን እቲ መንግስቲ ተተሓሒዙ ኣብቲ ህዝቢ ልዑል ጎስጓስ ዘካይድ ስለ ዘሎ፣ ንዓና እውን ንድሕነት ናይ ተምሃራይ ነቲ ክነካይዶ ንክእል ዘለና ናይ ትምህርቲ እውን ኣብ ዝሓሸ ኩነታት ክፈጥር ኢልና ንሓስብ። ሕራይ፣ ሓላፊ ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና፣ ኣብ መወዳእታ ለበዋ፣ ሓበሬታ፣ መተሓሳሰቢ ካባኻ ክጽበ። ምናልባት ናይ 11 ክፍሊ ሕጂ ምጅማር መቐፀልታ ናይቲ ዝሓለፈን መደምደምታን መካየድን እንድዩ። እወ። ምናልባት እዚ ዘለናዮ ቦታ ከቢድ ሃሩር እዩ። እወ፣ እወ። ኣብ ሓቂ እቶም መምሃራን፣ እቶም ተምሃሮ፣ ዋላ እቲ ምሕደራ ናይቲ ቤት ትምህርታት ዘካይዱ ዘለዉ እውን ኣብ ጥንኩር ኩነታት ዘካይዱ ምህላዎም የስ። ዘይልሙድ ከዓ ስለ ዝኾነ እዚ ኣዋርሕ ክትምህረሉ ኣብዚ ቦታ እዚ ጽቡቕ ኣሎ። ስለዚ ንሳቶም ናይ ብሓቂ ዘለዎም ሞራልን ነቶም ከዓ ዕቱብ ገይሮም ነቲ ስራሕ ከካይድዎ ተስፋ ገብር። ካልኦት ኩሎም መሻርክቲ ከዓኒ ኣብዚ ጎኒ እዚ ንዓቶም ክሰርሑ ከዓኒ ክፅውዕ እደሊ። ሕራይ ብልቢ እየ ዘመስግን ኣቶ ሓጎስ ኣድሓና ስለቲ ዝሃብካኒ ሓበሬታ። ጽቡቕ ግዜን ጽቡቕ ዓወትን ድማ ይምነየልኩም። የቐንየለይ። ኣረ የቐንየልና።